መርሓባ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኣብቲ ሓደ ቪድዮ ዝበልክዎ፣ እዚ ወዲ 16 ዓመት ኣብ የና፣ ኣብ በዓል ቱሪንግን ማለት እዩ፣ ኦስት ዶይችላንድ ጠፊኡ ነይሩ፣ ካብ ሰንበት ምሸት ማለት እዩ። ሕጂ ትማሊ ምሸት ተረኺቡ ኢሎም ኣብ ጋዜጣ ዘርጊሖሞ ኣለዉ። እዚ ኸኣ ንኽትቀስኑ ክነግረኩም ይደሊ። ብርከ ሎሚ ኣብቲ ኣብ መወዳእታ ቪድዮ ብዛዕባኡ ሓንሳብ ጠቒሰ ነይረ። እስኻትኩም ከኣ ክትቀስኑ። ወዲ 16 ዓመት እዩ፣ ሓበሻ እዩ ዝመስል፣ ሪድዋን እዩ ሽሙ። እንዲ ኣይፈልጥን እየ፣ ምናልባት ሶማል ከማን ይኸውን፣ መቸም ካብ ኩላትና ክኸውን ይኽእል እዩ። ልክዕ ወላ ሓደ ኣይጸሓፉን። ድማ ኸኣ እቲ ምኽንያት፣ ስለምንታይ ካብ ኣብ ገዛ ዘይተረኸበ ወይ ተደልዩ ነይሩ ኣይጸሓፉን። ሰብ ጥራይ ርእይዎ ንፖሊስ ሓቢሩ ረኺቦሞ ኣለዉ። ሕጂ ኣብ ከምዚ ዕድመ ቅልውላው ዕድመ እንድዩ፣ ማለትስ ከምዚ ፋየር ኤጅ ዝበሃል ፑፐቴት፣ ኣብ ከምኡ እቲኦም ቆለውዕ ንባዕሎም ከማን ካብ ገዛ ክሃድሙ ይፍትኑ እዮም። ብብዝሒ ይረኣዩ እዚ ኣብ ደቂ መንእሰያት፣ ኣዋልድ ድዮም ኣወዳት፣ ካብ ኩሉ እቲ ዘሎ ኩነታት ኣብ ገዛ እንድሕር ዘይተሰማምዖም ወይ እንድሕር ማራ ጨኪንካዮም ወይ ብሓይሊ ክትሕዞም ፈቲንካ፣ ኣብ ከምኡ ዕድመ ወላ ሓደ ኣይዓጅቦምን እዩ፣ ሓይሊ ይስምዖም እዩ። በቃ ክሃድሙ ጥራይ እዮም ዝደልዩ። ናብ ዝኾነ ይኹን ኣብ ገዛ ጥራይ ኮፍ ክብሉ ኣይደልዩን እዮም። ከምኡ ድዩ እቲ ምኽንያት ኣብዚ ቆልዓ ኣይፈለጥናን። ግን ክኸውን ይኽእል እዩ። በርከ እቲ ዕድመ፣ ያ፣ ኣብ ገሊኦም 11 ከለዉ ከማን ክጅምሮም ይኽእል እዩ፣ ወይ ዝያዳ ኣቐዲሙ ከማን 9፣ ደቂ 9 ከማን ተሰሚዑ ኣሎ። መብዛሕትኡ ግዜ ግን ኣብ ከምዚ 13 ክሳብ 16 ብብዝሒ ይረኣይ። ትሕቲኡ ወይ ልዕሊኡ ከማን ክኸውን ይኽእል እዩ። ከከም እቲ ኩነታት ኣብ ናይቲ ቆልዓ ወይ ናይቲ ገዛ፣ ወይ ድማ ጌጋ ኣዕሩኽቲ እንድሕር ሒዞም ምስቲኦም የዕሩኽቶም ይሃድሙ። ስለዚ ብዙሕ ክኸውን ይኽእል እንድዩ ኣብ ከምዚ ዕድመ። ግን እንቋዕ ተረኸበ ኸኣ ክብለኩም ይደሊ። ከየሸግረኩም ኣብቲ ሓንቲ ቪድዮ ስለ ዝጠቐስክዋ፣ ሕጂ ኸኣ መሊሰ ፈቲሸዮ። እንተረኣኻስ ሕጂ ኣብ ጋዜጣ ወፂኡ ኣሎ ቅድሚ ቁሩብ ሰዓታት፣ ከም ዝተረኸበ። ብዙሕ ሓበሬታ ካብኡ ንላዕሊ ግን ክንህብ ኣይንኽእልን ኢና ጥራይ ኢሎም ጽሒፎም። ስለዚ ናይ ፋሚሊ ጉዳይ ኮይኑ ይስምዓኒ። ካብ ከምኡ ተበጊሰ ከምኡታት ኮይኑ ይስምዓኒ። And፣ ወይ ኣብ ሃይም እንድሕር ነይሩ ኸማን፣ እዚኦም ኣብ ሃይም ትሕቲ መንግስቲ ዝነብሩ ኸማን፣ ኣብ ምንታይ ዝነብር ነይሩ ኸማን፣ ወላ ሓደ ኣብዚ ቆልዓ ጽሑፍ ኣይነበረን። እዚኦም ኣብ ሃይም፣ ኣብዚ ትሕቲ መንግስቲ፣ ኣብ ኮሌጅ ማለት እዩ፣ ናይ መንግስቲ መዕቆቢ ዘኸትም ቆለውዕ ወይ ዝኾነ ሽግር ዘለዎም ቆለውዕ ኸኣ ኣብ ከምኡ ኸማን ብብዝሒ ይረኣዩ። ኣብኡ ጽቡቕ እንድሕር ዘይሓዝዎም ወይ ምስቲ ሓደ እንድሕር ዘይተሰማምዑ፣ በቃ ኣብ ከምኡ ዕድመ ስኒ ብብዝሒ ይረኣዩ። ካብ ገዝኦም ድዮም፣ ካብቲ ሃይም ድዮም፣ ኮሌጅ ድዮም፣ እንድሕር ዘይተሰማምዖም ክሃድሙ ብጣዕሚ፣ ያ፣ እቲ ዕድል ላዕሊ እዩ። ስለዚ ኸኣ ኩሉ ግዜ ብጭኮና፣ ብሓይሊ፣ ብምቕጥቃጥ፣ ብጽርፊ፣ በቃ ብሓይሊ ክትሕዞም እዩ ኣይትኽእልን ኢኻ ኣብዚ ዓዲ። በቃ፣ ንዓኻ እዩ ንምሸቱ ዘጣዕሰካ። ብርከ ብኸምኡ መገዲ ካብ ገዛኻ ወፂኡ ሽዑኡ እንድሕር ገለ ኣጓኒፍዎ ብደገ፣ ኩሉ ግዜ ሕጉስ ክትነብር ኣይትኽእልን ኢኻ ማለት እዩ። ብኻ ከምኡ ገይረ ይሓዝክዎን ክትብል ኣብ ክንዲ ትብል፣ ከሎ ግና ጽቡቕ ክትሕዞ ሕሸካ፣ ግልጺ ኮንካ ኸኣ ከመይ ይስምዖም ኣብ ደቅኹም ኣብ ገዛ ክኣትዉ ከለዉ? ካብ ገዛ ደገ ደገ ዶ ይብሉ ወይ ገዛ ክምለሱ ደስ ይብሎም? ወይ ኣብ ገዛ እንድሕር ኣለዉ ቅልውላው ይኣትዎም፣ ከምዚ ክሃድሙ ጥራይ ይደልዩ? ኣብቲ ገዝኦም ደስ ኢልዎም ዶ ይኣትዉ? ናጽነት ዶ ይስምዖም? ሓጎስ ዶ ይስምዖም? ኢልካ፣ ንነብስኻ ሕተታ። እንድሕር ከምኡ ዘይኮነ ኸኣ እንታይ እንተቐየርኩ ኢልካ ምስቲ ቆልዓ ተዛረብ። እንታይ እዩ ደስ ዘይብለካ? ስለምንታይ ኢኻ ደገ ደገ ትብል? ስለምንታይ ኢኻ ናብ እንዳ ኣዕሩኽትኻ ጥራይ ክትከይድ ትደሊ ኢልካ ነጻ ኮንካ እንድሕር ጠፊእካ እቲ ደስ ዘይበሎ፣ ወይ እስኻ ኸማን ጠባይካ ምስኡ ክትቅይር ክትፍትን ኣለካ። ካብ ደሓር ጣዕሳ ዝስምዓካ ኣገዳሲ ይብሎ ማለት እዩ። ናይዚ ወድና ኸኣ መወዳእታ ነጥቢ ክብለኩም ዝደሊ፣ ብዝከኣል መጠን ነቲኣ ኣደ ትፈልጥዋ ናይ ዮሴፍ፣ ኣነ እንታይ ምስ መኽርክዋ ከም ሓሳብ፣ ዓንቶይ ኣብ ላይቭ ከማን ተዛሪበሉ ነይረ። ፔቲሽን፣ ፍቓደኛ እንድሕር ኮይና ፔቲሽን ንግበር። እዚ ቆልዓ ነጻ ኣብ ካልእ ትምህርቲ እንዳተማሃረ ንኻልእ ቆልዑ ናትና ኸኣ ከይልክም፣ ንሕና ኣብ ኖርማል ትምህርቲ ክኣቱ ኣይንደልዮን ኢና። እቲ ቤት ፍርዲ መሊሱ እቲ ጉዳይ ይፈትሾ። ሓቂ ሓይሽ ብጣዕሚ እየ ሰንቢደ ኣነ። ከመይ ቀልጢፎም ከኒ ወሲኖም፣ ከመይ ቀልጢፎም ከኒ ነፃ ሓዲጎሞ? በርከ ኖርማል ክንደይ ግዜ እዩ ዝውድእ ከምዚ ኬስ? ጠበቓ ድዩ ዘይብላ? እንታይ እቲ ጉዳይ ምርዳእ ኣበኒ ኣሎ። ከምዚ ሸፍኖ ሸፍኖ፣ በቃ ረስዓዮ ዓይነት ኮይኑ ኣሎ። ናይን እዚ ጉዳይ እዚ ግን ሲሪየስ እዩ። ካብ ኩሉ ከዓ ስለ ኣብ ደገ ወፂኡ እቲ ዝቐተሎ ቆልዓ መሊሱ ዘናእሶ ዘሎ፣ ብዛዕባኡ ተዛሪቡ ከምዚ ፀወታ ዝገብር ዘሎ፣ ኤንድ ከምዚ ጅግና ተሰሚዕዎ ኣሎ። እንታይ ማለት እዩ እዚ? ንክደግሞ ስኒ እቲ ዕድል ላዕሊ እዩ። ብርከት ፅቡቅ ተሰሚዕዎ ኣሎ ከምኡ ምግባሩ። ብጣዕሚ ይገርም እዩ። እቲኦም ስድራ ቤት ከኒ እሳቶም ከኒ ስቕ ኢሎም ይሓድግዎ፣ ሓላፍነት የብሎምን ማለት እዩ። ኖርማል ክቕፅዑ ኣለዎም። ዓንተ ወይ ኣብ ላይፍ ፅብቕቲ ንኣብነት መፅያትኒ ከምኡ። ኣብዚ እዋን እዚ ብብዝሒ ዝኾነ ሙዚቃ እንድሕር ዳውንሎድ ጌርካ ዘይፍቀደልካ ወይ ኣብ ናትካ ቪድዮ ተጠቒምካሉ ዘይፍቀደልካ፣ ከምዚ ኮፒራይት ዘለዎ፣ ኡርሄበርሬክት ዘለዎ፣ ዘይናትካ ናይ ፍሉጣት ደረፍቲ ዝኾነ እሱ እንድሕር ጌርካ ኣብዚ እዋን እዚ 10,000 ትቕፃዕ። ወድኻ ወይ ጓልካ ኣንደር ኤጅ ከምኡ እንድሕር ጌራ ትሕቲ ዕድመ እስኻ 10,000 ክትከፍል ኣለካ ከም ኣቦን ኣደን። እዚ ኸማን ኣጠንቅቕዎም። ብብዝሒ ከምኡ ይገብሩ ኣለዉ። ብደንቢ ብዙሓት፣ እንታይ ዝበሃላ፣ እዚኦም ናይ ጠበቓ ኦፊስ፣ ኣንቫልትስካንስላይን መዓት ኣለዋ፣ ስፔሻላይዝድ ኣብ ከምኡ ገይረን። ብጣዕሚ ቀሊል ገንዘብ እዩ። እሳቶም ብቐሊሉ ክርእይዎ ይኽእሉ እዮም። ዓይነቲ ቪድዮ፣ ዓይነቲ ደርፊ ትጥቀመላ ናትና ብኤኣይ እዮም ዝረኽብዎ፣ ብቐሊሉ ክረኽብዎ ይኽእሉ እዮም። ሶ እስኻ ናቶም ደርፊ እንድሕር ተጠቒምካ ወይ ስእሊ ዘይፍቀደልካ፣ ስእሊ ኸማን ባይ ዘ ወይ ኢትስ ዘ ሴም፣ ወይ ፊልም፣ ሓደ ፊልም ካብ ቴሌቪዥን ናብ ቲክቶክ እንድሕር ኣውሪድካዮ፣ ከምዚ ንሕና ብናይ ሓበሻ ፊልም ንገብሮ፣ ኩልኩል እዩ እዚኢታት ኩሉ። ከምኡ እንድሕር ጌርካ፣ እንድሕር ረኺቦምኻ፣ ክረኽቡኻ ከዓ ቀሊል እዩ። ሶ ብኤኣይ እዮም ዝደልይዎ፣ እቲ ናቶም ፊልም ድዩ፣ ስእሊ ድዩ፣ ሙዚቃ ድዩ። ሶ ብኸምኡ ስለ ቀሊል ዝኾነ ንኽረኽቡኻ፣ ብኸምኡ ከዓ ብብዝሒ ብዙሓት ኦፊሳት ናይ ጠበቓታት ክንደይ ደብዳቤ ናብ ነብሲ ወከፍ ተራ ሰብ ይሰዳ ኣለዋ። እስኻ ከም ውልቂ ሰብ፣ ዓቢ ሰብ እንድሕር ኮንካ 10,000 ባዕልኻ ትኸፍሎ። ደቅኻ ከምኡ እንድሕር ገይሮም ከዓ 10,000 ናቶም ትኸፍሎም። ትሪኦ ኣለኻ እቲ ፍልልይ? ኣብዚ ከዓ እዚ ቆልዓ ሰብ ቀቲሉ፣ ወላ ሓደ ሽሙ ቀይሩ፣ ከም ሓደ ገበነኛ ሽሙ ኣይደንቲቲ ቀይሩ ብመንግስቲ ፍቓድ ናብ ድላዩ ይዕንድር ኣሎ። እዚ ከዓ እቲ ልክዕ ዘይኮነ። ዝኾነ ደርፊ ብጌጋ ተጠቒሙ ነይሩ እንተዝኸውን ግን ስድራ ቤቶም 10,000 ምስ ከፈሉ። ኖርማል ኣብ ከምዚ ጉዳይ እዚ ከዓኒ እቲኦም ስድራ ቤት ነቲኣ ኣደ ዝኾነ ካሕሳ ክኸፍልዋ ይግብኦም። ኣነ እንድዒ እዚ ኬስ ኣነ ምስ እቲ ኣደ ርክብ የብለይን፣ ግን ክንሓታ ይግብኣና። እንታይ ይብላ ኣሎ እቲ ጠበቓ ነዚ ጉዳይ ክንመኽራ ይግብኣና። ነዊሕ ኣይገበረትን፣ ሓገዝ የድልያ እዩ። ኣምሓርኛ ትኽእሉ ሓብርዋ ኢኹም። ሓደ ካሕሳ ትቕበል ኣላ ዶ ካብቲ ገዛ? ኣብ ወዳ ይምለስ እንድዩ፣ ግን ይግብኣ እዩ። ሓደ። ካልኣይ እቲ ጠበቓ ኸ ከምኡ ይካትዓላ ኣሎ ዶ? ካልኣይ ከዓ እቲ ገበነኛ ቆልዓ ወዳ ዝቐተለላ ክቕጻዕ ከም ዘለዎ፣ ኣብ ካልእ ትምህርቲ ኣይደንቲቲ ቀይሩ ከም ዝቕጽል ድማ ከዓ እንዳዓንደረ በቲ ጉዳይ ከም ፍቓደኛ ከም ዘይኮነት ክተቕርብ ኣለዋ። ከም ሰቡ ናብ ሕክምና ከምኡ መንእስያት ካልኦት ዝገበሩ ወጻእተኛታት እዚኦም የዕራብ ድዮም? ሓበሻ ኸማን ኣሎ ዝፈልጦ ሓበሻ ኣሎ ከምኡ ብንእሽትኡ ሰብ ዝቐተለ ናይ ቀደመ እዩ ዝደሓን። እሱ ኸማን ክሳብ ሕጂ የለን። በቃ ማለትስኒ ኣብቲ ተኣሲሩ እዚ ፕሳይኮሎጂ፣ ፕሲኪያትሪ ገለ እትዮሞ ድሕሪኡ ከዓ ቤት ማእሰርቲ ከምቲ ኣነ ዝፈልጦ። ኣብዚ እዋን እዚ ኤክሳክትሊ ኣይ ዶንት ኖው፣ ግን ኬስ ኣሎ ናይ ሓበሻ ኸማን ሓደ ጀርመናዊ ዝቐተሎ። ባይ ዘ ወይ፣ ድሕሪ እቲ ኣብ ቪድዮ ኸማን ዘኪረዮ፣ እቲኦም ትፈልጥዎ ትኾኑ ኢኹም። ኣብ ጀርመን እዩ እዚ ኸማን ብሓፂሩ። ስለዚ የጋጥም እዩ፣ ግን እቲ ጃስቲስ ከዓ ክህልው ኣለዎ፣ ጌሬክቲሽካይት ክህልው ኣለዎ። ኣብቲ ጸሊም ስለ ዝኾንካ ጻዕዳ ዝቐተልካ ካልእ መቕጻዕቲ ክህሉ የብሉን። ጻዕዳ ስለ ዝኾንካ ከዓኒ ሸለል ክብሉኻ ስለ ጸሊም ጥራይ ዝቐተልካ። እዚ ቀሊል ጉዳይ ኣይኮነን። ካልኣይ መቕጻዕቲ ነቲኣ ኣደ እዩ፣ ብዓቢኡ ወዳ ዝጠፍኣ ማለት እዩ። እዚኣ ግን ክብለኩም ይደሊ ማለት እዩ መሊሰ። ከም ንኣብነት እቲ ናይ ኢኮኖሚካል ገበን እንድሕር ጌርካዮ፣ ኮፒራይት እንድሕር ኢንፍሪጅመንት ጌርካ፣ Verletzung der Urheberrechte፣ ብ10,000 ስድራ ቤትካ ክኸፍሉ ኣለዎም። ኣብዚ ደኣ እንታይ ማለት እዩ ክብለኩም ይደሊ፣ ከም ንኣብነት መፅያትለይ ማለት እዩ። Thank you፣ ሰሰናይቱም ነልኩም። ባይ።